ዝኸበርኩም ሰማዕትና፣ ካብዚ ቀጺልና እምበኣር ፍሉይ መደብ ኢና ናባኹም ከነብል፣ ናብ ምሉእ ትሕዝቶ እቲ መደብ ከስግረኩም። ንሕና ዕላማና ውህደትና ሓይልና ብኡ ኢና ንልለ። ንሕና ዕላማና ሃገሩ ዘፍቅር ወትሩ ምስል። 2022 ብመንጽር ፖሊሲታት መንግስቲ ኤርትራ። ክንሓፍስ ሽሻይና። ንሕና ዕላማና ወርቂ ክንጸፎ ምድርና ባሕርና። ሰላም ዝኸበርኩም ተኸታተልቲ መደባት ድምፂ ሓፋሽ ኤርትራ ኣገልግሎት ትግርኛ። 2022 ክትዛዘም ትሽዓተ መዓልታት ጥራይ እዩ ተሪፍዋ። ከም ልምዲ ኣብ መዛዘሚ ዓመት ገምጋም ምግባር ኩሉ ዝጽበዮ ስራሕ እዩ። እዚ ንኹሉ መዳያት ንጥፈታት ናይ መንግስቲ ድማ እዩ ዝምልከት። መንግስቲ ኤርትራ ልክዕ ከምተን ዝሓለፈ ዓመታት ኣብ ጂኦፖለቲክስ ቀርኒ ኣፍሪቃ ዝተኸተሎ ፖሊሲ እውን ንክውንነት ሃገርና ኤርትራ ኣብ ግምት ዘእተወ ብምንባሩ ካብ ዕለት ናብ ዕለት ዝተሰጋገርናሉ ምዕራፋትን መድረኻትን ዝምስክሮ እዩ። ኣብ ዝሓለፍናዮ 2022 ዓመተ ምህረት ዞባና ዞባ ቀርኒ ኣፍሪቃ ብሰንኪ ሕጹር ሜላታት ኣሜሪካን ምዕራባውያንን እታ ዝኸበደ ዋጋ ዝኸፈለት ዞባ ምንባራ ሕቶ የድልዮን። እንሆ ዞባ ቀርኒ ኣፍሪቃ ካብ ኲናት፣ ጥሜት፣ ሕንፍሽፍሽ፣ ስእነት ርግኣትን ሰላምን ክትናገፍ ኣይከኣለትን። ኤርትራ ሃገርና በቲ መንግስታ ብንጹር ሓንጺጹ ዘቐመጦ መትከል ተመሪሓን ተኣልያን ትጓዓዝ ብምዃና ነቶም ሓንሳብ ቀጠልያ ካልእ እዋን ቀይሕ መስመር እናሓንጸጹ ከም ድሌቶም ክንቀሳቐሱ፣ ልኡላውነት ክግህሱ፣ ንሃገራትን ህዝብታትን ብዘመናዊ ጊላነት ክጸምዱ ዝደልዩን ዝብገሱን ኣይፋልኩምን ዘድመጽናሉ ዓመት ምንባሩ ናይ 2022 መዛግብቲ ኣህጉራዊ መድረኻት ዝምስክሮን ዘረጋግጾን ሓቂ እዩ። ኣብ ዓመተ 2022 መራሕቲ ሃገራት ቀርኒ ኣፍሪቃ ናብ ኤርትራ ብምምጻእ ብዘይካቲ ምስ መራሕቲ መንግስቲ ኤርትራ ዝገበርዎ ክልቲኣዊ ርክብ ብጭቡጥ ኣብ ኤርትራ ዘሎ ሰላምን ርግኣትን እንታይ ከም ዝመስል ንምዕዛብ ዝኸኣልሉ፣ መንግስቲ ኤርትራን ህዝቢ ኤርትራን ኣብ ህንጸትን ልምዓትን ከም እተጸምዱ፣ መንእሰያት ድማ ኣብ ትምህርትን መንግስታዊ ንጥፈታትን ከም ዝርከቡ፣ ኮታ ኣብ ኤርትራ ብዘይጠቅም ዝባኽን ግዜን ጉልበትን ከም ዘየሎ ዝተዓዘብሉ ዓመት ምንባሩ ሰነዳት 2022 ንድሕሪት ምልስ ኢልና ምፍታሹ ጥራይ ኣኻሊ እዩ። ዝኸበርኩም ሰማዕትና፣ ኣብ ጂኦፖለቲክስ ቀርኒ ኣፍሪቃ ንኤርትራ ብዝምልከት ዝመጸ ለውጢ ፍጹም የለን። ናይዚ ምኽንያት ድማ እቲ መሬት መሬትና፣ እቲ ባሕሪ ባሕርና፣ እቶም ወነንቱ ድማ እቶም ትማሊ ዝነበርና፣ ሎሚ ዘለና፣ ጽባሕ እውን እንህሉ ንሕና ኤርትራውያን ስለ ዝኾንና። እስከ ኣብ 2022 ንጂኦፖለቲክስ ቀርኒ ኣፍሪቃ ብፍላይ ድማ ገማግም ቀይሕ ባሕርን ባብኤል መንደብን ኣመልኪትና ካብ ዘመሓላለፍናዮ ጾሚቕና ከነዘኻኽረኩም ኢና። ሰናይ ምክትታል። ተኸፋቲት ግራታ ማንታ፣ ተሃራፊት ብባሕራ ምድራ፣ ኩሉ ዘለዋ ኮይንኪ ኣብዚ ሕክለይ ፈተንቲ ናይ ባሓቂ። ቀና ኮይነ ኣነ ኸኣ ዘይደልዮ ንዝደልየኪ ወሰድኩ ንዝብለኪ ኩሉ ኣነ ኣነ ዝኣልየኪ ወሰድኩ ንዝብለኪ ኩሉ ኣነ ኣነ ዝኣልየኪ። ባብኤል መንደብ ብሰሜናዊ ምብራቕ የመን፣ ብደቡባዊ ምዕራብ ኤርትራን ጅቡትን ዝዳወባሉ ከባቢ እዩ። ባብኤል መንደብ 2211 ሜትሮ ዕምቆት ይውነን። ባብኤል መንደብ ብ2014 1.1 ሚልዮን በርሚል ዘይተመጻረየ ነዳድን ካልእን መዓልታዊ ዝመሓላለፈሉ ዝነበረ መጻብቦ እዩ። ባብኤል መንደብ ነቲ ኣፍሪቃን ኤሽያን ዘራኸብ ዝነበረ መሬት ብምኽንያት ምንቅጥቃጥ ዝተፈጥረ መጻብቦ ምዃኑ ድማ እዩ ዝያዳ ኣገዳስነት ሂብዎ። ምስ ምኽፋት ስዊዝ ካናል ብ1969 ኣገዳስነት ባብኤል መንደብ ዝለዓለ ኮይኑ፣ ብፍላይ ንዓለማዊ ንግድ ድማ ዝለዓለ ቦታ ተዋሂብዎ። ኣብ 2018 ብዝተገብረ መጽናዕቲ ባብኤል መንደብ መዓልታዊ 6.8 ሚልዮን በርሚል ዘይተመጻረየ ነዳዲ ናብ ኤውሮጳ፣ ኤሽያን ኣሜሪካን ኣብ ምእንጋድ ይርከብ። ዝኸበርኩም ሰማዕትና፣ ኣብዚ እዋን እዚ ዞባ እዚ ዝለዓለ ቆላሕታ ተዋሂብዎ፣ ኩለን ርእሰ ሓያላን ነናተን ወኪል ወይ ኣምባሳደር ቀርኒ ኣፍሪቃ ብምምዛዝ ዝከታተልኦ ዞባ ይኸውን ኣሎ። ነቲ ዞባ መን ተቆጻጸሮ ድማ እዩ ነቲ ስግኣት ኣዛይድዎ ዘሎ። እቶም ደቀባት ወነንቲ ቦታ ከም ዘይምልከቶም ዝተሰርዕሉ ካልኣይ ወይ እውን ትሕቲኡ ዝወረዱ ከም ዝኾኑ ንምግባር ኣሜሪካን ምዕራባውያንን ኣብ ልዕሊ እቶም ካልኦት ጸብለል ንምባል ንምውናን እዩ እቲ ቁርቁስ። ከምኡ ስለ ዝኾነ ንመትከል መንግስቲ ኤርትራ ብምጽራር ድማ እዮም ንምጥፋእናን ንምንብርካኽናን ንዘይከኣል ፈተነ ንምዕዋቱ ዝተጸምዱ። እዚ ትማሊ ኣይተኻእለን፣ ሎሚ ይኹን ጽባሕ እውን ፍጹም ኣይከኣልን እዩ። ይከኣለ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ዝኸበርኩም ሰማዕትና፣ ካብዚ ቀጺልና ንታሪኻዊ ኣመዓባብላ ጂኦፖለቲካዊ ቀርኒ ኣፍሪቃ ክንድህስስ ኢና። ጂኦፖለቲካ ከም ኣምር ኣዝዩ ሰፊሕ እዩ። ሓንቲ ሃገር ኣብ ዓለም ዘለዋ ጂኦፖለቲካዊ ኣቃውማኣ፣ ሰረተ ኣተሃናንጻኣ ኣብ ሓያሎ ጉዳያት እዩ ዝከፋፈል። ዞባዊ ጂኦፖለቲካ፣ ኣህጉራዊ ጂኦፖለቲካ፣ ዓለማዊ ጂኦፖለቲካ እናተባህለ ይመቓቐል። እዚ ምስ ቁጠባ፣ ባህሊ፣ ኣቃውማ ህዝብታት ይተኣሳሰር። እዚ ይኹን ደኣ እምበር፣ እቲ ዝርዝር ቀንዲ መለክዒ ጂኦፖለቲካ ግን እቲ ቦታ ኣብ ዓለም ንዘለዎ ስትራቴጂካዊ ኣገዳስነት ከም መወከሲ ተጠቒምካ ንናይ ዓለም ፖለቲካ፣ ቁጠባ፣ ጽልዋን ፍልጠትን ንኽትጥቀመሉ እትኽተሎ ዝምድናታት ዘነጽር እዩ። እዚ ማለት ኣብ ጎረባብቲ ሃገራት ዘሎ ጂኦፖለቲካዊ ርክባት እንታይ ይመስል ህድእ ኢልካ ምፍላጡን ምትንታኑን የገድስ ማለት ድማ እዩ። ንኣብነት፣ ኣብ መንጎ ኤርትራ፣ ኢትዮጵያን ሱዳንን ዘሎ ጂኦፖለቲካዊ ርክባት እንታይ ይመስል ምፍላጥ የገድስ። ብኻልእ ወገን፣ ኣብ መንጎ ካናዳ፣ ሜክሲኮን ኣሜሪካን ዘሎ ጂኦፖለቲካዊ ርክባት ብኸመይ ይግለጽ ኣቐዲምካ ሓሳባት፣ ጭብጥታትን መርትዖታትን ክህልወካ የድሊ። ኤርትራን ሱዳንን ዘለወን ቅርበትን ርሕቀትን ብጂኦፖለቲካ ብኸመይ ይሕበር? ኣቃውማ ናይዘን ሃገራት ኣብ ፖለቲካዊ ኣወዳድባ ዓለምና ከመይ ዝኣመሰለ ጽልዋ ይፈጥር? ምፍላጡን ምትንታኑን የገድስ። ምኽንያቱ ጂኦፖለቲካ ክበሃል እንከሎ ጂኦግራፊ ናይ ሓንቲ ሃገር ማለት ንሳ ንእትርከበሉ ፍሉይ ቦታ ኣብ ግምት የእቲኻ ኣብ ስትራቴጂ ዓለምና ንተራ ናይታ ሃገር ምሕባር ማለት ስለ ዝኾነ። ኤርትራ ንኣብነት እንተወሲድካ፣ ኤርትራ ኣብ ኣፍሪቃ ኣበያ ዘላ? ኣብ ጂኦፖለቲካ ዓለምና ተራኣን ቦታኣን ብኸመይ ይግለጽ? ብጭቡጥ ምንባብ፣ ምፍላጥን ምትንታንን ይሓትት። እተን ኣብ ዓለምና ኣለዋ ዝበሃላ ኣገደስቲ ቦታታት ብመንጽር ጂኦፖለቲካ ንዘለወን ብልጫታት ብኸመይ ምስ ካልኦት ተወዳድሮ ምፍላጥ። ብናይ ዓለም ጂኦፖለቲካ ክትርኢ እንከለኻ፣ ኤርትራ ተደኲናትሉ ዘላ ቦታ ኣብ ዓለም ካብተን ኣገደስቲ ዝበሃሉ ጂኦፖለቲካዊ ስትራቴጂ ዝወነና ሃገራት ሓንቲ እያ። እዚ ዝኾነሉ ጋልፍ ኣደንን ቀይሕ ባሕርን ዝራኸብሉ መጻብቦ ባብኤል መንደብ ኣብ ቁጠባ ዓለምና ኣቃሊልካ ዘይረአ ቦታ ስለ ዝኾነ። ስለዚ ጂኦፖለቲካ ክንብል እንከለና ሃገራት በብናተን ፖለቲካዊ ቅማረኤን ዝገልጽኦ። ኤርትራ ኣብ ጂኦፖለቲካ ቀርኒ ኣፍሪቃ ንነብሳ ብዞባ ደረጃ ብዘለዋ ስእሊ ብመንጽር ፖለቲካ ማእከላይ ምብራቕ ይኹን ኪንኡ ሕልፍ ኢልካ ክትሪኦ እንከለኻ ኣብ ኣህጉር ኣፍሪቃ ዘለዋ ቦታን ፖለቲካዊ ኣገዳስነትን እንዳሰፍሐ እዩ ዝጓዓዝ ዘሎ። ስለዚ ንናይ ሓንቲ ሃገር ጂኦፖለቲካ እንዳፈላለኻ ክትሪኦ እንከለኻ ብመንጽር ፖለቲካዊ ክውንነት ሃገራት ስለ ዝፈላለ ቁጠባ ናይተን ሃገራት ስትራቴጂካዊ ኣገዳስነት ናይቲ ዝርከባሉ ኣከባብን ብቐጥታ ስለ ዝምልከተን እተን ሃገራት ጽልዋ ክህልወን ግድነት ይኸውን። ንምዃኑ ኣገዳስነት ኤርትራ ኣብ ጂኦፖለቲካ ቀርኒ ኣፍሪቃ እንታይ እዩ ዝመስል? ኤርትራ ኣበይ ተደኲና ኣላ? እቲ ብመጻብቦ ባብኤል መንደብ ዝርከብ ኣከባቢ ናይ ብሓቂ ቀንዲ ስትራቴጂካዊ ቦታ ድዩ? እዚ ብንጹር ብዘየሻሙ እወ እዩ እቲ መልሲ። ብቐጥታ ካብ ወሽመጥ ናይ ዓደን ንገማግም ቀይሕ ባሕሪ መእተውን መተሓላለፍን እዩ። ኤርትራን ጅቡትን ብምዕራብ፣ የመን ድማ ብምብራቓዊ ሸነኹ ነዚ ከባቢ እዚ ይዳወብኦ። ካብዚ ተበጊስካ ናይ ኤርትራ ፖለቲካ ብናይ መጻብቦ ባብኤል መንደብ ኣገዳስነት ብዓይኒ ዓለማዊ ጂኦፖለቲካ ምግላጹን ምትንታኑን ኣይከብድን። ስለ ዝኾነ ድማ እተን ሓያላን ኢና ዝብላ ሃገራት ጽልወአን ንምፍጣር ብጊደአን ብዘርብሐን ፖለቲካዊ መዐቀኒታት ይኸፋፍልወን። ንኣብነት ብዛዕባ ኤርትራ ክዛረቡ እንከለዉ ናይ ቀይሕ ባሕሪ ፖለቲካ፣ ናይ ቀርኒ ኣፍሪቃ ፖለቲካ እናበልካ ምትንታን። ናይ ማእከላይ ምብራቕ ፖለቲካ ክዛረቡ እንከለዉ ድማ ብፐርሽያን ጋልፍ ወይ ስትሬት ኦፍ ሆርሙዝ ወይ መላግቦ ናይ ኦማን ፐርሽያን ጋልፍ እናበሉ ይጽውዑ። ኣብ መንጎ መላግቦ ኤውሮጳን ኤሽያን ኣብ ዘሎ ናይ ቱርኪ ከባቢ ኤሮ ኤሽያ እናበሉ ይጽውዕዎ። ንኤሽያን ኤውሮጳን ዘላግብ ጸሊም ባሕሪ ማለት ብላክ ሲ ናቱ ዝኾነ ፖለቲካዊ ኣገዳስነት ስለ ዘለዎ። ጂኦፖለቲካ እምበኣር ኣብ ስትራቴጂካዊ ኣገዳስነት ናይተን ሃገራት እዩ ዝውሰን። ስለ ዝኾነ ድማ እዩ ኤርትራ ሃገርና ንዝሓለፉ 80 ዓመታት ኣብ ከቢድን ኣዋጣርን ኩነታት ዝተሸመት። ኣሜሪካን ሃገራት ምዕራብን ድማ ብመንገዲ ስርዓታት ኢትዮጵያ፣ ሕጂ ድማ ጃንዳ ወያነ ኣብ ልዕሊ ኤርትራ ጸብለል ኢሎም ንሓድነት ህዝቢ ኤርትራ በታቲኖም ኩርኩር ስርዓት ኣብ ኤርትራ ተኺሎም ኣብቲ ዞባ ፍንጭራዕ ንምባል ዝሰርሑ ዘለዉ። ምስጢር እዚ እምበኣር ንስትራቴጂካዊ ኣገዳስነት ኤርትራና ትርከበሉ ዞባ ባብኤል መንደብ ምዃኑ ኣጸቢቕና ክንፈልጦ ይግባኣና። ኤርትራና ተደኲናትሉ ዘላ ቦታ፣ ስትራቴጂካውን ቁጠባውን ረብሓታት ናይቲ ቦታ፣ ዓለም ለኻዊ ጽልዋ ናይቲ ቦታ ምፍላጡ ዝያዳ ነቲ ቦታ ተደላይን ተሃራፍን ይገብሮም። ድሕሪ ናጽነት ኤርትራና ነብሳ ብጂኦፖለቲክስ ክትግምግማ እንከላ፣ ኣብ ዞባ ቀይሕ ባሕሪ እያ ትርከብ። ኣብ ዞባ ቀርኒ ኣፍሪካ ካብተን ተጠመትቲ ሃገራት ሓንቲ እያ። ይዕበ ይንኣስ ናይ ኒል ተፋሰስ ሃገራት ፖለቲካ ይምልከታ እዩ። ናይ ዞባ ኸሊጅ ማእከላይ ምብራቕ ብተዛማዲ እቲ ምስ ስዑድ ዓረብያ፣ ዩናይትድ ዓረብ ኢሚሬትስ፣ ባሕሬንን ቀጠርን ዘሎ ርክባትን ምትእስሳራትን ኣብ ጂኦፖለቲክስ ከም ጸላዊ ኩነታት እዩ ዝጽብጸብ። ስለ ዝኾነ ኤርትራ ኣብ ዞባ ቀይሕ ባሕሪ፣ ዞባ ቀርኒ ኣፍሪቃ፣ ዞባ ተፋሰስ ኒልን ኣብ ሃገራት ከሊጅን ኣገዳስነታ ዕዙዝ እዩ። ኤርትራ ነዚ ጂኦፖለቲካዊ ጸጋታት ንኸይትጥቀመሉ ንዝደልዩ ኣብ ምቅላስ ድማ እያ ንዝሓለፉ 80 ዓመታት ዝኸፈለቶ ዋጋን ትኸፍሎ ዘላን። ስለ ዝኾነ ኤርትራ ብመንጽር ጉዕዞ ታሪኽ ዝሰገረቶን ዝሓለፈቶን መስገደል እንታይ ይመስል? ድሕሪ ኣኼባ በርሊን ሃገራት ኤውሮጳ ንኣፍሪቃ ጎዛዜን ክመቓቕላን ክኸፋፍላን ዝተጠቕማሉ ሜላ ንኤርትራ እንታይ ሓቲትዋ? ምምቕቓል ኣፍሪቃ ምስ ጂኦፖለቲካ ብኸመይ ተኣሳሲሩ? ንመን ብዘርብሕ ተተግቢሩ? እስከ ነዘን ነጥብታት በብሓደ ክንዝርዝረን። ሓደ፣ ግብጺ፣ ሱዳን፣ ደቡብ ሱዳን፣ ኬንያ፣ ታንዛንያ ኣብ ትሕቲ ጽልዋ እንግሊዝ ዝጸንሓን ክሳብ እዛ ሰዓት እዚኣ ኣብ ፖለቲካውን ቁጠባውን ረብሓታት ምስ ምዕራባውያን ዝነጥፋን ዝጓየያን። ክልተ፣ ሊብያ፣ ኤርትራ፣ ሶማል። እዚኣተን ኣብ ትሕቲ ግዝኣት ጣልያን ዝጸንሓ ኮይነን ብፍላይ ሶማል ኣብ ክልተ ተመቓቒላ ምንባራ ይዝከር። እዚ ድማ ሶማሊላንድ ኣብ ትሕቲ ጽልዋ እንግሊዝ፣ እተን ዝተረፋ ድማ ምስ ጣልያን። ናይዘን ሃገራት ፖለቲካዊ ክውንነት ኣዝዩ ዘሕዝን ኮይኑ፣ ብፍላይ ኣብ ኤርትራ ምስ ባብኤል መንደብ ብዝተኣሳሰረ ዘጋጥማ ዘሎ ጸቕጢ መግለጺ ኣልቦ ኮይኑ ኣሎ። ሰለስተ፣ ጫድ፣ ኒጀር፣ ማሊ፣ ሃገራት ምብራቕ ኣፍሪቃ ብምልአን ክሳብ ኣልጀርያ፣ ሞሮኮ፣ ቱኒዝያ ኣብ ትሕቲ መግዛእቲ ፈረንሳ ዝጸንሓ፣ ካብ ጸቕጢ ፈረንሳይ ንምግልጋል ዝተበጋገሰ ቃልሲ ብቐሊሉ ዝሕለፍ ኣይኮነን። ኣርባዕተ፣ ካብ ኮንጎ ሪፓብሊክ ጀሚርካ ክሳብ ደቡብ ኣፍሪቃ ዝነበረን ኣብ መስርሕ ዘሎ ቃልሲ ኣንጻር ኣፓርታይድን ካልእን። እተን ንሃገራት ኣፍሪቃ ዝተመቓቐላ ምዕራባውያን እንትርፎ ምርዋይ ስሱዕ ሸውሃተን ኣብ ልዕሊ ሃገራት ኣፍሪቃ ዝዘርአኦ ድሑር ዓሌታዊ ፈልሲ ንምውጋዱ ዘጸግም ኮይኑ ኣሎ። ዝኸበርኩም ሰማዕትና፣ ድሕሪ ካልኣይ ኲናት ዓለምን ምኽታም መግዛእቲ ኤውሮጳ፣ ኣገዳስነትን ጽልዋን ኤርትራ ኣብ ገምገም ቀይሕ ባሕርን ባብኤል መንደብን ብዝለዓለ እዩ ተጋሂዱ። ድሕሪ ምብቃዕ ካልኣይ ኲናት ዓለም ኣብ ዝነበረ 80 ዓመታት፣ ዓለምና ናብ ሓድሽ ስርዓተ ምሕደራ እያ ተሰጋጊራ። ምምስራት ውድብ ሕቡራት ሃገራት እውን ናይዚ ሓደ መርኣያ እዩ። ክሳብ እዛ ሰዓት እዚኣ፣ ሓሙሽተ ርእሰ ሓያላን ሃገራት ብዝብል መለለዪ ንዓለም ከም ድሌተን ዝዝውራ ሃገራት ከም ዘለዋ ክስመረሉ የድሊ። ምስ ምምስራት ውድብ ሕቡራት ሃገራት ድማ እያ ኤርትራ ብዝተዓጻጸፈ ኣብ ዓይኒ እዘን ሃገራት እዚኣተን ዝወደቐት። ኤርትራ ብእትውንኖ ጂኦፖለቲካዊ ጸጋታት ቀይሕ መስመር ዝረገጸት ሃገር ኮይና፣ ኣብ ዓይኒ ሓያላን ኢና በሃልቲ ሃገራት ዝኣተወት። ብኣንጻሩ፣ ኢትዮጵያ ካብተን ሓሙሽተ ርእሰ ሓያላን ሃገራት ሓንቲ ዝኾነት ኣሜሪካ መቋመሪ ጣውላ ኮይና ክሳብ ሕጂ ትቕጽል ኣላ። እተን ብሓይልታት ኪዳን ዝፍለጣ ዝነበራ ፈረንሳ፣ እንግሊዝ፣ ኣሜሪካ ኣብ ካልኣይ ኲናት ዓለም ስዒርና ኢና እሞ ድላይና ክንገብር መሰልና እዩ በሃልቲ እየን። ሩስያን ቻይናን ድሒረን ዝተሓወሳ እየን። እተን ኣብ ትሕቲ መግዛእቲ ኤውሮጳ ዝነበራ ሃገራት ኣፍሪቃ ናጽነተን ብወግዒ ክእውጃ እንከለዋ፣ ንኤርትራ ዝወረረታ ጥልያን ግን ምስ ጀርመን ወጊና ብምንባራ ኣብ ትሕቲ ግዝኣታ ዝነበራ ሃገራት ማለት ሊብያ፣ ሶማል፣ ኤርትራ ከምተን ካልኦት ሃገራት ኣፍሪቃ ናጽነተን ብማዕረ ክረኽባ ዝግበአን ክንሰን ዝተፈላለየ መተዓናቐፊ ምኽንያታት ክፍጠረለን ጸኒሑ። ድሒረን ሊብያን ሶማልን ናጽነተን እኳ እንተረኸባ፣ ኤርትራ ግን ኣብ ዓይኒ ኣሜሪካ ኣትያ ብምጽናሓ ናጽነታ ንኽትረክብ ኣይተፈቕደላን። ብኣንጻሩ ኤርትራ ኣብ መልሕቕ ኢትዮጵያ ከም እትኣቱ ብምግባር፣ ብመንገዲ ኢትዮጵያ ኣቢሎም ነቲ ኤርትራ እትውንኖ ጂኦፖለቲካዊ ጸጋታት ገማግም ቀይሕ ባሕርን ባብኤል መንደብን ንምውናኑ ዓይኖም ኣይሓሰዩን። ጆን ፎስተር ዳላስ ንኤርትራ ብዝምልከት ካብ ዝሃቦ መግለጺ፣ ዋላ እኳ ኤርትራ ከምተን ካልኦት ኣብ መግዛእቲ ዝጸንሓ ሃገራት ናጽነታ ክትወሃብ ዝግባኣ እንተነበረት፣ ንረብሓ መንግስቲ ኣሜሪካ ብዝብል ምስ ኢትዮጵያ ክትቁረን ዝሓሸ ኣማራጺ ጌርና ተቐቢልናዮን ወሲንና ኣሎናን ብምባል ዝሃቦ ምስክርነት ትርጉሙ ብዝግባእ ክርድኣናን ክስወጠናን ይግባእ። ታሪኻዊ ሰነዳት ከም ዘረጋግጾ፣ ቀዳማይን ካልኣይን ኲናት ዓለም ንሃገራት ኤውሮጳ ንሰብኣዊ ዓቕመን በሊዑ፣ ብቁጠባን ፖለቲካን ዝተረመሳ ሃገራት ኮይነን ከም ዝተርፋ ዝገበረ ኲናት እዩ ነይሩ። ኣብዘን ክልተ ዓለማዊ ኲናት፣ ኤውሮጳ ብጠቕላላ ካብ ብዝሒ ህዝባ ኣስታት 90 ሚልዮን ህይወት ዜጋታት ከም ዘጥፈአት ኣብ መዛግብቲ ዝሰፈረ ታሪኽ ይምስክር። ቁጠባኣ ድማ ትሕቲ ባዶ እዩ ወሪዱ። እዚ ሓቅታት ምስ ተደማመረ፣ ኤውሮጳ ኣብ ፍጹም ምቁጽጻርን ጸብለልትነትን ኣሜሪካ ብምእታዋ፣ ነቲ ብኣሜሪካ ንዝወሃብ ሓሳባት፣ ውሳኔታት ካብ ምድጋፍ ዝዘልል ወይ ይረብሓለይ ንእትብሎ ምርጫታት ክትክተል ዘኽእል ሓሞት ኣይተዓደለትን፣ ኣይተብዐትን። ነዚ ሓቂ እዚ መበገሲ ብምግባር፣ ኣሜሪካ ንመልክዕ ኣወዳድባ ዓለም ንዓኣ ብዘርብሓ ንምልዋጡ ጽዒራ ተጓይያ። ብመጀመርያ ነተን ኣብ ጽልዋ ዓዲ እንግሊዝ ንዝነበራ ሃገራት ግብጺ፣ ሱዳን፣ ኬንያ፣ ኡጋንዳን ካልኦት ሃገራትን ኣብ ዓንኬላ ንምእታወንን ንምጽንባረንን ጽዒራ። ነታ ፈረንሳ ትቆጻጸራ ዝነበረት ጅቡቲ ኣብ ዓንኬላ ብምእታው መጻብቦ ባብኤል መንደብ ተቖጻጺራ ወደባዊ ኣገልግሎት ትረኽበሉ ሜላታት ዝተሓወሶ ኣካይዳ ክሰልጣ ኣይከኣለን። ክሳብ እዛ ሰዓት እዚኣ እቲ ከባቢ እቲ ኣብ ምቁጽጻር ፈረንሳ ከም ዘሎ ክስመረሉ ይግባእ። ድሕሪ እዚ ኩሉ ፈተነታት፣ ኣሜሪካ ኣብ ቀርኒ ኣፍሪቃ ኣገዳስን ስትራተጂካውን ቦታ ናይ ምሓዝ ክቱር ድሌታን ጥሙሓን ብተግባር ንምርግጋጹ ብዝለዓለ ክትሰርሓሉ ተራእያ። እቲ ንሃገራት ቀርኒ ኣፍሪቃ ግዳይ ናይ ምግባር ፖሊሲኣ ድማ ካብዚኡ ዝብገስ። ምስ መግዛእቲ ብዝተኣሳሰረ ዝተፈጥረ ናይ ዓዲ እንግሊዝን ፈረንሳን ጽልዋ ኣብ ኣፍሪቃ ሰላም ኣይሃባን። ካብዚ ብምብጋስ ድማ እያ ኣሜሪካ ንባብኤል መንደብ ዝኾነ ዋጋ ክትከፍለሉ ድሕር ዘይትብል ዘላ። እዚ ድሌታ ብኣባላት ባይቶ ጸጥታ ተቐባልነት ክረክብ ሰሪሓትሉን ትሰርሓሉን ዘላ። ነዚ እውን እያ ኣብ ዓለምና ሓድሽ ስርዓተ ምሕደራ ምትእትታው ይጠቅም እዩ ብምባል ንሳቶም ፈረድቲ፣ ንሳቶም ገዛእቲ፣ ንሳቶም ፈለጥቲ ኮይኖም ዝርከቡ ዘለዉ። ነዚ መተግበሪ ንምግባር ድማ እዮም ንውድብ ሕቡራት ሃገራት ቅርጹን መልክዑን ዘትሓዝዎ። ኣሜሪካ ንኢትዮጵያ ማእከል ስሕበት ቀርኒ ኣፍሪቃ ብምግባር ንከባቢ ባብኤል መንደብ ብኸመይ ኣብ ትሕቲ ቁጽጽራ ተእቱ ብዝገበረቶ ቀማረ ድማ እዩ ነቲ ኤርትራ ክሳብ እዛ ሰዓት እዚኣ ትኸፍሎ ዘላ ዋጋ ዘኽብዶ። ኣሜሪካ ንገማግም ቀይሕ ባሕሪ ብኸመይ ተቖጻጺራ፣ ብኸመይ ኣብ ጂኦፖለቲክስ ባብኤል መንደብ ብልጫታታ ተርኢ ሓሲባ ትሰርሓሉን ነዚ ክውን ንምግባር ዝሓቶ ዋጋ ካብ ምኽፋል ንድሕሪት ዘይትብልን ዘላ። ኣብ ዓለምና ካብቶም ኣለዉ ዝበሃሉ ኣገደስቲ ጂኦፖለቲካዊ ቦታታት ሓደ ስትሬት ኦፍ ማላጋ፣ ክልተ ስትሬት ኦፍ ሆርሙዝ ማለት ፐርሽያን ጋልፍ፣ ኣደን ጋልፍ፣ ሰለስተ መጻብቦ ባብኤል መንደብ እተን ፍሉጣት ምዃነን ዘመሓላልፎ መልእኽቲ ድማ እዩ። ኣሜሪካ በቲ ሽዑ ዝነበረ ፖለቲካዊ ትንታነ ንሕና ሓያላን ኮይንና ኢና ወጺና፣ ስለዚ ናትና ሃገራዊ ረብሓ ኣብ መጻብቦ ባብኤል መንደብ ክትግበር ኣለዎ። ስለ ዝኾነ ኤርትራ በጃ ድሌታት ኣሜሪካ ክትከውን ዝፈረደታ። ወላ ኣብዚ ሕጂ እንርከበሉ ሓድሽን ዘመናውን መዋእል ከይተረፈ ኣሜሪካ ወናኒት ባብኤል መንደብ ክሳብ ትኸውን እቲ ኤርትራ እትኸፍሎ ዋጋ ግድነት ከም ዝኾነ ሰበ ስልጣን ኣሜሪካ ካብ ምግላጽ ኣይተቖጠቡን። ዝኸበርኩም ሰማዕትና፣ ኤርትራ ነቲ ብተፈጥሮ ዝተዓደለቶ ኣዝዩ ንጹርን ግሉጽን ሃገራዊ ረብሓኣ ኣቐዲማ ሓንጺጻ ብስራሕ ኣብ ምርግጋጽ እትርከብ ሃገር ብምዃና፣ ኣሜሪካ ብቐጥታን ብተዘዋዋርን ድሌታታ ክውን ንምግባር ብእትወስዶ ስጉምቲ ንዝኽፈል ዋጋ ኣዛይድዎ ይርከብ። ኣሜሪካ ኣብ እዋን ስርዓት ሃይለ ስላሴ ንኤርትራ ኣብ ብያቲ ከም ገጸ በረኸት ንኢትዮጵያ ኣረኪባታ ከም ትገዝኣን ትቆጻጸራን እዩ ተገይሩ። ነዚ ብምግባር ድማ ኣሜሪካ ኩሉ እቲ ተሃንጥያ ትጽበዮ ዝነበረት ረብሓታት ባብኤል መንደብ ብመንገዲ ኢትዮጵያ ንምጭባጡ፣ ንኢትዮጵያ ኣብ ቀርኒ ኣፍሪቃ ማእከል ስሕበት ናይቲ ከባቢ ከም እትኸውን ንምግባራ ዝኸፈለቶ ዋጋ ቀሊል ኣይነበረን። ምምስራት ቃኘው ስቴሽን ምስ ከምዚ ዝኣመሰለ ጂኦፖለቲካዊ ንጥፈታት ዝተኣሳሰረ እውን እዩ ነይሩ። ኣሜሪካ ኣብ ካልኣይ ኲናት ዓለም እታ ብቁጠባ ዝሓየለት ሃገር ኮይና ዝወጸት ምስ ምዃና፣ ነተን ኣብ ጎና ተሰሊፈን ንዝነበራ ከም እንግሊዝን ፈረንሳን ዝኣመሰላ ሃገራት ከይተረፈ ናብ ስግኣት ዝደርበየ ኩነተ ህላወ ከም ዝህልወን ዝገበረ መስርሕ ዝተኸተለ ኣካይዳ እያ ተዘውትር ነይራ። ኣሜሪካ ካብቲ ቀዳማይን ካልኣይን ኲናት ዓለም ዝተኻየደሉ ቦታ ርሒቓ ምጽናሓ ብጣዕሚ እዩ ሓጊዝዋ። ዳርጋ ኣብ ተዛማዲ ሰላም እያ ነይራ ክበሃል ብዝከኣል። ኣሜሪካ ኣብ መሸጣ ኣጽዋር ተወሲና ሃብቲ ትድልብን ተኻዕብትን እያ ነይራ። ናይዚ ነጸብራቕ ድማ ኣብ ፖለቲካውን ምሕደራውን ጽልዋኣ ዝሓየለ ከም ዝኸውን ገይሩ። ኣሜሪካ ዋላ እኳ ምስዘን ሃገራት ኪዳን ይሃልዋ፣ ኣብ ገማግም ቀይሕ ባሕርን ባብኤል መንደብን ጸብለል ክብላን ክቆጻጸራን ኣይተፍቅድን። ኣብ ናተን ጽልዋ ንኸይወድቕ እውን ብዝግባእ እያ ትከታተሎ። ኣሜሪካ ዘገድሳ ንሳ ንበይና ብኸመይ ኣብቲ ዞባ ጎብለል ትኸውንን ነተን ካልኦት ሃገራት ትቆጻጸርን ጥራይ እዩ። ኣሜሪካ ናይ ቀይሕ ባሕርን ባብኤል መንደብን ጂኦፖለቲካዊ ስትራቴጂካዊ ኣገዳስነት ብግቡእ ስለ ዝተረድኣ ድማ እዩ ጎይታን ወናኒትን እቲ ከባቢ ንምዃን ክሳብ ሕጂ ትሰርሓሉ ዘላ። ድሕሪ ስዕረት ጃፓን ኣብ ካልኣይ ኲናት ዓለም፣ ኣሜሪካ ስለምንታይ እያ ነቲ ዝዓበየ ወተሃደራዊ መዓስከር ኣብ ጃፓን ኦኮናዊ ደኲና ዘላ? ስለምንታይ እዩኸ ኣብ ጀርመን ብተመሳሳሊ ዝዓበየ ወተሃደራዊ መዓስከር መስሪታ ዘላ? ድሕሪ ካልኣይ ኲናት ዓለም ስለምንታይ ጀርመን ናብ ምብራቕን ምዕራብን ዝብላ ክልተ ደንበታት ተመቓቒላ? ዝብልን ካልእን ነናቱ መግለጺታት ዘድልዮ ምስ ቀጥታውን ተዘዋዋርን ጂኦፖለቲካዊ ምትእስሳር መማእዘንን ትርጉማትን ዘለዎ ተግባራት ይፍጸም ከም ዘሎ ምጥቃሱ ኣገዳሲ ይኸውን። ኣሜሪካ ኣብ ቀይሕ ባሕርን ባብኤል መንደብን ንዝነበራ ጂኦፖለቲካዊ ጥሙሕ ኣረጋጊጻ ኣብ ዓለም ዝሓየለት ሃገር ተባሂላ ክትፍራሕን ክትክበርን እዩ ነይሩ ድሌታ። ነዚ ናብ ዘረጋግጸልና ነጥብታት እስከ ክንወስደኩም። ኣሜሪካ ብመንገዲ ኣብ ጃፓን ዝርከብ ወተሃደራዊ መዓስከር ንኤሽያ ንምቁጽጻር ክትጥቀመሉ። ኣሜሪካ ብመንገዲ ኣብ ኤውሮጳ ዝርከብ ወተሃደራዊ መዓስከራታ ንሃገራት ኤውሮጳን ገለ ክፋል ሩስያን ንምቁጽጻር ክትግልገለሉ። ኣሜሪካ ኣብ ባሕሬን ብዝርከብ ወተሃደራዊ መዓስከራታ ኣቢላ ንማእከላይ ምብራቕ ንምቁጽጻር ክትነጥፈሉ። ንኹሉ ኣብ ቀለቤት ምቁጽጻራ ዘእቱ ገዛእቲ ቦታታት ሒዛ ድማ ትርከብ። ኣብ ኣፍሪቃ፣ ኣብ ሊብያ፣ ሶማል፣ ሱዳንን ኢትዮጵያን በብእዋኑ ዝተመዝገበ ፍሽለት ይኹን፣ እቲ ክሳብ ሕጂ ንኤርትራ ሃገርና ግዳይ ዝገብራ ጂኦፖለቲካዊ ቀመር ኣሜሪካ ነዚ እዩ ዝመስል። ኣሜሪካ እዚ ሕጂ ብመንገዲ ጃንዳ ወያነ ተካይዶ ዘላ ናይ ውክልና ኲናት እውን መበገሲኡን ናይ መወዳእታ ዕላምኡን ኣሜሪካ ኣብ ቀርኒ ኣፍሪቃ ንዝህልዋ ጽልዋ ከምተን ካልኦት ሃገራት መረጋገጺ ዝኾና ወተሃደራዊ መዓስከራት ብምትካል ፖለቲካውን ቁጠባውን ስትራቴጂካዊ ጸብለልትነታ ምርግጋጽ እዩ። ሕማቕ ክሓልሙሉ ዝደቀሱ ዘባህረሮም ካብ ንእዶም ቀስቂሱ ሰብ ጃህራ እስቲ ዘናወጹ ዝሸጎጦም ናብ ሰፈራ ናጹ ኣፎም ከፊቶም ክበልዕዎ ሓራግጽ ኮይኖም ዝመጽዎ ጠማጢሙ ጠባብቕ ዘምሰሎም ዓቕሙ ኣርእዩ ዓቕሞም ዝነገሮም ዝበልክዎ ኣነ ዝበልክዎ ኣነ። ዝኸበርኩም ተኸታተልቲ መደባትና፣ ኣገዳስነት ጂኦፖለቲክስ ቀርኒ ኣፍሪቃ ብዘተ፣ ብሰላም፣ ብዕርቂ ወዘተ ዘብቅዕ ከም ዘይኮነ ኣተሓሕዛ ሃገራት ምዕራብ ዘንጸባርቖ ሓቂ ይምስክሮን ንድጉል ድሌታቶም ከይተረፈ የቃልዖ ኣሎ። ህዝብን መንግስትን ኤርትራ ካብቲ ትማሊ ብንጹርን ብጽፉፍን ዘቐመጥዎ ሓቀኛ መርትዖ ንየማን ጸጋም ዘመዛብል ኣካይዳ የብሎምን። ኣብ 2022 እዝኒ ዘላቶ ይስማዕ ብዝብል ዝተመሓላለፈሎም ሓቂ እውን ንሱ እዩ። ዝኸበርኩም ሰማዕትና፣ ናይ ሎሚ ትሕዝቶና እዚ ክትከታተልዎ ዝጸናሕኩም እዩ ነይሩ። ካልኣይ ክፋሉ ቀዳም ሒዝናልኩም ክንቀርብ ኢና። ክሳብ ሽዑ ስለምክትታልኩም ኣዚና ነመስግን። ሰሰናዩ።